በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር አምላክና ዝተመስገነ ይኹን። ውዳሴሃ ለእግዝእትነ ማርያም ድንግል ወላዲተ አምላክ ዘይትነበብ በዕለተ ዓርብ። እዚህ ውዳሴ መን ተናገርዎ እንተልና ኤፍሬም ሶርያዊ ኤፍሬም ለባሃዊ ይበሃል። ለባሃዊ በግብሩ ሶርያዊ በሀገሩ። እዚህ ኤፍሬም ናይ ያዕቆብ ዘንጽን ደቀ መዝሙር እዩ። ያዕቆብ ዘንጽቢን ናብ ግዘት አርዮስ ክኸይድ ከሎ የኸትልዎ ይኸይድ። ኣብ ዝሓደሩሉ ቦታ አርዮስ ተኸራኺሮም ረቲዖም ምስ መፁ ኣብ ዝሓደሩሉ ቦታ ራእይ ይርኢ። ራእዩ ዝገለጽካለይ ፈጣሪ በዓል ቤት ግለጸለይ ይብሎ። ዓርቢ በለ ናብ ስነ ምስጢር ኸይዱ። ጌታ ዓርቢ ሰንበት እስካብ ቀዳም ክፈጥር ቀኒዩ ብዕለት ዓርቢ ስለ ዝወድአ ወኣመ ሳብዕቲ ዕለት ኣይረፈ እግዚእነ እምኩሉ ግብሩ ዝኣሓዘ ይግበር ከም ዝብል አንድም ናይ መና መውራድ መወዳእታ ክብል እዩ። መና ካብ ሰንበት እስካብ ዓርቢ ክወርደሎም ቀኒዩ ናይ ቀዳም ዓርቢ ይእክቡ ነበሩ። አንድም 40 ዘመን ሙሉ እስራኤል ደቂ እስራኤል ሰንበት ጀሚሩ እስካብ ዓርቢ መና ይወርደሎም ይቀኒ ኣብ ይወርደሎም ይቀኒ መና ካብ ቀዳም ስለ ዝቋረጽ ዓርቢ ይእክቡ ነበሩ። አንድም ፍኒቆን ምስ በጽሑ ክንዲ መና እኽሊ ስለ ዝበልዑ ወዓርበ መና በፍኒቆን ወበልዑ እክለ ፍኒቆን ከም ዝብል አንድም ናይ ስራሕ መደምደምታ መኸተምታ መወዳእታ ክብል እዩ። ጌታ ኣብዚ ዓለም 33 ዓመትን 3 ወርሒ ክሰርሕ ነይሩ ብዕለት ዓርቢ ስለ ዝወድአ። አንድም ጌታ ብዝተሰቐለ ጊዜ ብርሃነ ፀሓይ ስለ ዝጠፍአ ዓርቢ ተባሂላ ተሪፋ ወዓርበ ፋሲካሆሙ ለአይሁድ ከም ዝብል አንድም አይሁድ አረበ ብነ እዚ ሰውዬ እንታይ ሰቐልነ መሸየና ስለ ዝተባሃሉ በዚ ዓርቢ ተባሂላ ተሪፋ። ዓርቢ ማለት ሓለፈ አብቅዐ ተኸተ ማለት እዩ። ከም ልማዳ እመቤታችን እልፊ ጻድቃን ሰማዕታት እልፊ መላእክት ብቅድሚት ብድሕሪት የኸትላ ትመጽእ። ናይ ብርሃን ድንኳን ይዝርጋሕ ናይ ብርሃን ዙፋን ይንጸፍ ኣብ ልዕሊ እዚ ኮይና ሰላም ለከ ኦ ኤፍሬም ፍቁርየ ወፍቁረ ወድየ ትብሎ። እሱ ከዓ ተቐሚጡ ዝነበረ ተላዒሉ ሰላም ተቐሚጡ ዝነበረ ተላዒሉ ኢድ ነሲኡ ተዓጢቑ ጠጠው ይብል። ክርክር ብዕለተ ሰኒ ስለ ዝተወድአ ባረክኒ እግዝእትየ መዝገበ በረከት ይብላ። እሳ ከዓ በረከተ ወልድየ ወአቡሁ ወመንፈስ ቅዱስ ይህድር በላዕሌከ ኢላ ትባርኾ። ወሶበ ከመዝ ተቤሎ እግዝእትነ ማርያም ከሰተ አፍሁ ወይቤ ቡሩክት አንቲ እምአንስት ኢሉ እስካብ መወዳእታ ጽቡቕ ገይሩ የብጽሓላ። ውዳሴ በዓርብ ውዳሴ ዘዓርብ እንተበለ ሓደ ውዳሴሃ ለእግዝእትነ ማርያም ድንግል ወላዲተ አምላክ ዘይትነበብ በዕለተ ዓርብ እንተበለ ሓደ እዩ። ናይ ጸሓፊ ቃል እዩ። ብዕለተ ዓርቢ ናይ ጸሓፊ ቃል እዩ። ብዕለተ ዓርቢ ሕዝብዎ ከም ዝመፀስ ሐሙስ በለ መቐንዐ ነይሩ። ናብ ምስጢር ከይዱ ዓርቢ በለ። ብዕለተ ዓርቢ ዝድገም ዝጽለይ ዝንበብ ናይ እመቤታ ናይ እግዝእትነ ማርያም ምስጋና እዚ እዩ። እዚ ታሪክ እዩ ነገሩ። ብሩክት አንቲ እምአንስት ኢሉ የምጽኦ። ብሩክቲ ካብ ደቂ አንስትዮ ንስኺ ክብርቲ ልዕልቲ ኢኺ። ፍሬ ከርስኺ ኢየሱስ ክርስቶስ መርገመ ስጋ መርገመ ነፍሲ ዘርሕቕ በረከተስ ናይ ስጋ ናይ ነፍሲ በረኸት ዝዕድል ክቡር ምስጉን እዩ። ርስትሓት ርኹሰት ዘይብልኪ እግዝእትነ ማርያም ኣዴና ናይ ሓቂ ፀሓይ ኢየሱስ ክርስቶስ ካባኺ ተወለደልና። ወአቅረበነ ታሕተ ክነፊሁ ናብ ክንፈ ረድኤቱ የቅረበና። ቆቃህ አስተጋብአ እንተ ኢወለደ ካብ ዝበሎ ካብ ኤርምያስ ክፈሊ። ኣብዚ ከዓ ንእሽለይ ቆቃሕ ዓብይ ቆቃሕ የለው። እዚ ንእሽለይ ቆቃሕ ጨጨውቲ ይወልድ። እዞም ጨጨውቲ ሙቆት ምስ በዝሖም ዓይንኻ ነንቁርካ እናበሉ የሸግርዎ። እሱ ከዓ ይፍለዮም። ዓብይ ኣርሓ ቆቃሕ ንግሆ ኣብ ገቦ ወፂኡ ይጨውህ። ኣቦኦ መስልዎም ምሳኡ ቀሪቦም ሓቢሮሞ ከምገቡ የርፍዱ። ቀትሪ ምስቀተ እዚ ምሳሌ እዩ። ንእሽለይ ቆቃሕ ናይ ጌታ ጨጨውቲ ናይ ኣዳም። እቲ ንእሽለይ ቆቃሕ ዓይንኻ ነንቁርካ እናበሉ ምስ ተሸገርዎ ከም ዝተፈልዮም ኣዳምና ሔዋን ከዓ ካብ ደስታ ካብ ተሓጓስ ዝተስአ
أملاخنات مسدلوي جيتا 5500 عام تمرت بردي أتناس تفليوم سلزنا برا عبي قوقع حرح قوقع ناي ديابلوس مسالية تعبي قوقع نجوها وصيو أبجبا يجوه يبو أم سلوم قريبا متحقفهم ويرفدوا السخعة قنا مسكترة قنا علوم ريوم السخعة حقفهم يرفد قاتري مسكونا قنا علوم ريوم أبوهم كم زي كونا يفليوا مساو كم زرفدوا عدام النهيوان نايلامي مراخ ناي قويتا يولاج النابلة 5500 حاتيات الناس رحا أوتاوت الناس قدا ناي منبار مسالية اسمه اتو فطرنا نسو بحدش فطرات بتنتي فطرات فاطرنا ايو سالي لنا قدستي بتنتا تفطرو بحدش تفطرو كاز فطرنا ودخي صقاون كبرون كحدقلنا لمنلنا لبوناون فلطوتون مستوعالون فلطوتون او لبونا يحضرلنا لكي لبعتي تيجو اجزئتنا وارد املاخ زولدكي اجزئتنا مريم نسخي بكا ناي برهان يدعو نسخي بكا بفصم مسغانا خبري نمسغنكي بروكتي نسخي كاو سماي بلصتي اخي تبلصي اخي وتكبري امدر كامدري تخبري اخي مالت كاب سماي بلصتي اخي حلينات مرميروم ايرخبوخين مالت كاب حلينا كلون العلي اخي منو زيك لنبي ابيكي نبي ابيكي يبل كبرخي من نغار زكالو منيو وعلو زي مسلك ياكي نعاخي زمسلك منيو عندم مننا علو حدا ايو ميلو منو زيك لنبي ابيكي كبرخي من نغار زكالو يلن وعلو زي مسلك ياكي نعاخي زمسلون يلن اجزئتنا مريم ملائكت يمسجنوخي يخبروخي وسرافيل يسبوهكي سرافيلون يمسجنوخي ايوم كمي او سرافيل او كيروبيل حاديرو زنبر املاخ تشعت ورحن 5 معالتن او مهصنكي كمي حاديرو مفقر يسب اسو محاريس مفقر يسب ايو عقربنا هابيه ززيان موتا وبانتياه وتوحبنا زلوتو كبر وسبحات ناي كبري زلو اسو ناتنا موت نعو وسيدو ناتو كبري ناتو هوت نعانا هابنا ابزيون وف صعدا زبحال كراديون زبحال عوف علو او صعدا زغص يلو منبريو امناي نغستات بيت ايو سب كحمم كلو وسيدوم اب قدميو ططو يبلو زيدحن انت خوينو غص مليسو ططو يبل نسخا دغيم ايتترفن بيتكا سريحكا ناي سماي بيتكا سريحكا غنزبكا ندان مطويتكا تموت لكا سرا بيتكا اسمت موت وايتحيو اني كمزبل زيدحن انت خوينو زيدحن انت خوينو عافو مسعافو قطيمو استنفاسو باستنفاسو حمامو يقبللو كمز تقبللو انت طيق قري بلو صليم زنبروه زنبره صليم يخون حيال زنبره دكاما يخون ازي مثالي ايو صعادا عوف ناي جيتا حموم ناي ادم دوي ناي فدا ناي مرغم اتي صعادا عوف غصو كم ززرلو جيتا كعب ادم 5500 تفليو ناي منبارو مثالي عفو مسعفو قطيمو بسنفاسو حمامو كم تقبللو جيتا كع بادم تفريدو زنبره كل مكران مقبال كاو سمايات وريدو كاو دنگل مريم توليد ناي ادم سغا بحري غيرو ناي مقبالو مثالي وبوا اغزينا وسكلو صوات مكرا انت باتي امكرنا صلاي كنزبل ثلاثه قري يولا وتعاوقو همامو يبلون جيتا ثلاثه ساعات اير مصنا ثلاثه ساعات اير مصناحو اب بحري ثلاثه غزي ايتو بق طلق يلون اي مصاو جيتا كعا ثلاثه ساعات اب مسقال ثلاثه معلتن ثلاثه ليتن
ኣብ ኣየር ናይ ምጽኣብ መቃብር ሓዲሩ ሙስና መቃብር የጥፊኡ ምስ ስጋኡን ምስ መለኮቱን ተዋሂዱ ናይ ምትሳኡ ምሳሌ ወሃደገ ንድየተ ህላዌ ዘቀዳሚ ገብአ ወተመይጠ ውስተ ስብሃቲሁ ወክብሩ ከም ዝብል ሰአሊ ለነ ቅድስት ኡፍ ጻዕዳ ካብ ዝበሃል ወድኺ ጸጋኡን ክብሩን ከይሓድገልና ለምንልና ፍልጠቱን ምስተዓልን የውልቡና ይሕደረልና ሰአልልና እግዝእትነ ማርያም ቡሩኽቲ ልዕልቲ ክብርቲ እኺ ፍሬ ከርስኺ ኢየሱስ ክርስቶስ ናይ ስጋ ናይ ነፍሲ መርገም ዘርሕ ዘየብሉ ናይ ስጋ ናይ ነፍሲ በረኸት ዝዕድል ክቡር ምስጉን እዩ። ድንግል ንስኺ ናይ ደቂ ኣንስትዮ መሕበኒአን ኢኺ ቀዳሞት ደቂ ተባዕትዮ ብደቂ ኣንስትዮ ይሕበኑሎም ነበሩ ይሕበኑለን ነይሮም። ንስ ኣዳም ሄዋን ካብ ኣዳም ተረኽበት እምበር ኣዳም ካብ ሄዋን ተረኺቡ ድዩ እናበሉ አንድም ከምዚኡ ከምኡውን እስኻትክን ኣባና ተረኸብክን እምበር ንሕና ኣባኽንዲና ተረኺብና እናበሉ ይሕበኑሎም ነበሩ። ምንም እንተኾነ ንሕና ካባኻትኩም እንተተረኸብና ጌታ ካብ ጎይታና ካብ እመቤታችን ተረኺቡ ዶ ኣይኮነን እናበላ ዝምክሓሎም ዝሕበናሎም ኮና። አንድም ብኣኽር ምኽንያት ካብ ገነት ዝወፃእና እናበሉ ርስቲ ጉልቲ ከይኽፈላ ይኸልእወን ነበሩ። ቅዱስ ጳውሎስ ብእሲ ወብእሲት ኣሃዱ ኣካል ኢሉ እስካብ ዝኸፍለላ እስካብ ዝመሃረላ ዕለት ምንም እንተኾነ በኣና ምኽንያት ካብ ገነት እንተወፃኹም በእመቤታችን ምኽንያት ናብ ገነት ኣይኣተኹም እንዲኹም እናበሉ ዝምክሓሎም ኮና ዝሕበናሎም ኮና። አንድም ናይ ጠባባት ደናግል መመኪዐን መሐበኒአን ዝኸውን ጎይታ ስለ ዝወለደትለን ምክሆን ለደናግል በለ ዘእም ቅድመ ዓለም ህልውና ብሉየ መዋእል ተሰብአ እምኔኪና ወፃ እምከርስኪ ሓደ ወገን እዩ። እሱ ካብ ስጋኺ ስጋ ካብ ነፍስኺ ነፍሲ ነሲኡ ኣባኺ ሰብ ኮነ። ናትና ባህሪ ባህሪ ጌሩ ወመንፈስ ቅዱስ ወሃበነ ናትና ንዓና መንፈስ ቅዱስ ሂቡ ብበዝሒ ምሕረቱ ብበዝሒ ይቅርታኡ ምሳኡ ሓደ ገበረና በለ ስጋ ናይ ባህሪ ኣምላኽ ስለ ዝኾነ አንድም ናይ ባህሪ ጸጋ ጌሩ ናይ ባህሪ ናይ ጸጋ ጌሩ ስለ ዝህበና ንስኺ ካብ ብዙሓት ኣንስቲ ብልጽቲ እኺ ካብ ብዙሓት ኣንስቲ እንተበለጽኪማ እንታይ ዝደንቕ እዩ እንታይ እዩ። ንስኺ 30 ጸጋን ክብርን ካብ ዝረኸቡ ካብ 36 ደቂ ኣንስትዮ ብልጽቲ እኺ። ኦ ማርያም ረቂቅ እግዚአብሔር ረቃ ከተማ ዝገበረኪ ዝኸተመኪ ንስኺ ካብ 36 ደቂ ኣንስትዮ ብልጽቲ እኺ። ሃገር መንፈሳዊት በላ ንጉስ ሰራዊት ሒዙ ኣብ ማዓስከር ከም ዘዕስክር ንዓኣ ከዓ ጌታ 9 ወርሕን 5 መዓልትን ፍጥረት ኩሉ ኣብ ማእኸል ግናዕ ኢዱ ሒዙ ኣብ ከርሳ ስለ ዝሓደረ ከመይ ኣብ ሱራፌል ኣብ ኪሩቤል ሓዲሩ ዝነብር ኣምላኽ ብማእኸል ብግናዕ ኢድኪ ሕዝክዮ። ብደቂ ኣንስትዮ ድማ ደቂ ኣንስትዮ ህፃን ምስ ተወለዱ ዕንቅርቲ ከይወርዶም ብማእኸል ብግናዕ ኢደን ሓቂፎም ከም ዝሕዛኦም ብበዝሒ ይቅርታኡ ብዝናብ ኣብቂሉ ብፀሓይ ኣብሲሉ ዝምግብ ጎይታ አንድም ንኣርባዕቲኦም ባህርያት ዝምግብ ጎይታ አንድም ስጋውን ደሙን ንምእመናን ዝምግብ ጎይታ ኣሃዘ ኣጥባተኪ ወጠበወ ሃሊበ ጥውኪ ሒዙ ሃሊበ ድንግልና ጠበወ ዘውእቱ ኣምላክነ መድኃኔ ኩሉ እዚውን ናይ ዓለምና መድኃኒትና ኢየሱስ ክርስቶስ እዩ። ንዘለዓለሙ ይሕልወና ይሓልወና ክንሰግደሉ ክነመስግኖ ይግባእ። እሱ በሐድሽ ፍጥረት ብጥንቲ ፍጥረት ስለ ዝፈጠረና
ቅድስቲ ብሓድሽ ፍጥረት ብሓድሽ ፍጥረት ብጥንቲ ፍጥረት ካብ ዝፈጠረና ወድኺ ጸጋኡን ክብሩን ካሓድገና ለምንልና ምስትውዓሉን ፍልጠቱን ኣብ ልቡና ይሕደረልና ሰኣለልና። ማርያም ድንግል ሙዳየ እፍረት እመቤታችን ንስኺ ናይ ሽቱ ኣቕሓ ኢኺ። እዛ ናይ ሽቱ ኣቕሓ ሓሰኻ ዘይወግዓ ኣባር ዘይወቕዓ ቀለም የእትዎም ኣብ ንጹህ ቦታ የንበርዋ። ቀለም የእትዎም 4 ሽቱ 5 ዘይት ኣዋሂዶም ትኪ ኣብ ዘይተከሉ ትቢያ ኣብ ዘይበነሉ ወሲዶም የንበርዋ። ካብ ነገደ ይሁዳ ካብ ነገደ ሌዊ የማን ጎኖም እንዳተቐብኡ ንጉሰ ነገሥት ናይ ሊቀ ካህናት ይሽወሙ። እዚ ምሳሌ እዩ። ኣክርማ እታ ኣቕሓ ንጹህ ቦታ ከም ዘንርዋ እመቤታችን ከዓ ኣብ ንጹሃን ኣበው ተረኺባ። ቀለም ከም ዘእተውላ እመቤታችን ከዓ ዕለት ጸጋ ክብሪ ይውስኸላ። ትኪ ኣብ ዘይተከሉ ትቢያ ኣብ ዘይበነሉ ኣብ ንጹህ ቦታ ከም ዘንርዋ እመቤታችን ከዓ 4 ሽቱ 5 ዘይት ኣዋሂዶም ኣብ ንጹህ ቦታ ከም ዘንበርዋ እመቤታችን ከዓ 12 ኣብ ቤተ መቅደስ ናይ መንባራ ምሳሌ። ካብ ነገደ ይሁዳ ካብ ነገደ ሌዊ የማን ጎኖም እንዳተቐብኡ ከም ዝሽው ሊቀ ካህናት ንጉሰ ነገሥት ከም ዝሽወሙ ጎይታ ከዓ 4 ባህርያተ ስጋ 5 ባህርያተ ነፍስ ነሲኡ ናይ ምእመማን ሃለቓ ናይ ካህናት ሃለቓ ናይ ንጉሳት ንጉስ ናይ ምዃኑ ምሳሌ። እታ ሽቱ እታ ኣቕሓ እታ ኣክርማ ሽቱ ምስተወደአ ሽቱ እናሃለወ መዓዛ ኣይፍለያን። እመቤታችን ከዓ ኣምላኽ ጸኒሳ እናሃለወት ኣምላኽ ድሕር ምውላዳ መዓዛ መለኮቱ ኣይተፈለያን። እዚ ዝበልዎ ናይ ምሽዋም እዩ። ጌታ ከዓ ሰያሜ ነገስታት ሰያሜ ካህናት ስለ ዝኾነ ነቃ ፈልፈለ ማይ ህይወት ናይ ህይወት ማይ መርከቢ ኢኺ። ነቅ እሷ ፈልፈል ወዳ ናይ ህይወት ማይ ወዳ ናይ ማህፀና ናይ ፍሬ ከርስኺ ዓለም ኩሉ ኣድሓነ ወሰዓረ እምኔነ መርገመ ብባህሪና ብነገድና ሓዲሩ ዝነብር ዝነበረ ናይ ስጋ መርገም ናይ ነፍሲ መርገም ኣጥፍኣልና። ወገብረ ሰላመ ማእከልየነ ብማእኸልና ፍቕሪን ሓደ ገበረ ብመስቀሉ አንድም ብመስቀሉ ኣብ ማእኸልና ሓድነት ፍቕሪ ገበረ። ካልኣይ ጊዜ ንኣዳም ብፍሉይ ትንሣኤው ናብ ገነት መለሶ። ስለምንታይ ብፍሉይ ትንሣኤው ኩበለ? ኣዳምማ ብዕለተ ዓርቢ እንድዩ ዝኣተወ እንተበልና መግለፂኡ ስለ ዝደለየ ሓደውን ንመግለፂኡ ስለ ዝደለየ ብፍሉይ ትንሣኤ በለ። ሃንድም ካብ ናይ ኣልዓዛር ትንሣኤ ክፈሊ ኣልዓዛር ዝተስአ ብ4 መዓልቲ ንሱ ብ3 መዓልቲ ናይ ኣልዓዛር ትንሣኤ ብብሉይ ስጋ ናቱ ብሓዲስ ስጋ ናይ ኣልዓዛር ትንሣኤ ዘተስኦ ይደሊ እሱ ግን ዘተስኦ ኣይደሊን። ናይ ኣልዓዛር ትንሣኤ ሞት ንኣልዓዛር ዘተስኦ ይደሊ እሱ ግን ዝተስአ ብባዕሉ እዩ። ወተንሳይኩ በስልጣነ ባሕቲ ትየ ከም ዝብል ናይ ኣልዓዛር ትንሣኤ ሞት የኸትል ናቱ ግን እዚ ኩሉ የብሉን። ናይ ኣልዓዛር ትንሣኤ ጉባኤ ትንሣኤ ይሕሉ ናቱ ትንሣኤ ግን እዚ ኩሉ ኣይሕልውን። ዕለቱ እዩ ፈጢኑ ዝተስአ። ካልኣይ ጊዜ ናብ ገነት ካብ ዝመለሶ ወድኺ ንጽህቲ ብድንግልና ሽልምቲ ብቅድስና እግዝእትነ ማርያም ካብ ወድኺ ጸጋኡን ክብሩን ከሓድገና ለምንልና ፍልጠቱን ምስትውዓሉን ያው ልቡና ይሕደረልና ሰኣልልና። ማርያም ንጽሕት ድንግል ወላዲተ አምላክ ማእምንት እግዝእትነ ማርያም ዝተኣመነት ዓድየ እያ ህስወኬ ትሰመይ ቅድስ ወላዲተ አምላክ ወአማነ ትሰመይ ወላዲተ ሰብ ብሎ ነበር ኢሉ ነበረና ንስጥሮስ ካብኡ ክፈሊ ማእምንት ሰአሊተ ምህረት ለውልደ ሰብ ኢሉ ይገጥሞ። እመቤታችን ንኩሉ ሰብ ዝተኣመነት ዓድየ እያ። ሰብ ኣተዓርቀኒ እንተበልዎ ነገር የብዚሑ ጽልኢ የብዚሑ ይምለስ። እሳ ግን ናይ ዓድየ ገጽ ኣይመልስ ክሳድ ኣየጎንብስ ከም ዝብሉ ዝለመነቶ ኩሉ ከይተገበረላ ዝተርፍ የለን። እየሃፍር ጸሎታ ወኢትመየጥ ስእለታ ከመ ወላዲተ አምላክ ይእቲ ከም ዝብል
ሰአሊ ለነ ሀበ ክርስቶስ ወልድች ይስረይ ኃጢአትና ካዘስተስርየልና ይቅር ካብዝብለና ካብ ወድኺ ካብ ክርስቶስ ለምንልና። ሰአሊ ለነ ቅድስ ይቅር ካብዝብለና ካብ ወድኺ ይቅርታኡን ጸጋኡን ክብሩን ከሓድገና ንጽህቲ ብድንግልና ስርጉቲ ብቅድስና ጸጋኡን ክብሩን ከሓድገና ለምንልና። ምስተውዓሉን ፍልጠቱን ኣብ ልቡና ይሕደረልና ሰአለልና። ማርያም ድንግል ትጠርብ በቤተ መቅደስ ወትአምር እግዚአብሔር ከመ ዘየአምር ባዕል ወይምንተኒ ዘእንበለ ድምፀ ቃሉ ለመልአክ ማርያም በክብር ወይቤለኒ ሰላም ለኪ ኦ ቅድስት ድንግል። ማርያም ድንግል ትጸርህ በቤተ መቅደስ አመ ጸርሃት ክብል እዩ አመ ይወፁ እስራኤል እምግብፅ አመ ይትበሃሎ ለሰይጣን ከምዝበሎ ዘሎ እዩ። እመቤታችን መልአኩ ቅዱስ ገብርኤል ክብሪ ዝተመላእኺ ክብሪ ጸጋ ዝተመላእኺ ድንግል ንዓኺ ሰላምታ ይግባአኪ ኢሉ ካብ ዘብሰረኒ ካብ ቅዱስ ገብርኤል ብስራተ ቃል ካልእ ዝፈልጦ ከምዘየውለይ እግዚአብሔር ይፈልጥ ኢላ ተናገረት። እመቤታችን ናይ መጽዓ ጓል መጽዓ እያ። ምስ አቦኣ ምስ ኣዲኣ 3 ዓመት ትነብር። 3 ዓመት ምስኮና የቦኣ ነዳኣን እዛ ህፃን ንዓና እንታይ ለመደትና ንሕናውን ንዓ እንታይ ለመድናያ ትሂድ ኢሎም ወሲዶም ንሊቀ ካህናት ዘካርያስ ይህብዎ። እሱ ከዓ እዛ ከም ፀሓይ ተብርህ ህፃን እንታይ ክምግባ እየ ኢሉ ህዝቡ ሰብሲቡ እቲ ዓዲ ህዝቢ ሰብሲቡ እናመኸረ እናሃለወ ቅዱስ ፋኑኤል ህብስቲ ሰማያዊ ጽዋዕ ሰማያዊ ሒዙ ረቢቡ ተረአየ። ዘካርያስ ንዓኻ እዩና ተሲኻ ተቐበል በልዎ። እሱ ከዓ ጎይታ ሎሚስ ኣብ ማእኸል ህዝቢ ክብረይ ክገልጸለይ ዲ ኢሉ ኢዱ ተዓጢቑ ኢዱ ዘርጊሑ ጠጠው በለ። ንልዓሊ ሃደሞ ሃናና ኢያቄም እስኪ ቀረቡ ንዓኹም ዶ ይኸውን በልዎም። እሶም ከዓ ተቐረቡ ንልዓሊ ሃደሞም። እሶም ከዓ ንልዓሊ ሃደሞም ነቶም ካህናት ኣብኡ ዝነበሩ ቅረቡ በልዎም። እሶም ከዓ ተቐረቡ ንልዓሊ ሃደሞም። እስኪ ሃና ምናልባት ነዛ ቆልዓ እዚኣ ዝወረደ መንፈስ ቅዱስ ክኸውን ይኽእል እዩ ገዲፍክያ እስኪ ልቐቂ በልዋ። ገዲፋታ ምስ ለቐቐት እመቤታችን ዝልዝል እናበለት ክትከይድ ከላ መልአኹ ቅዱስ ፋኑኤል መጺኡ እግራ ክፉ የንፂፉ የማን ክንፉ የገናፂፉ መጊብዋ አረገ። ናይ ምግባ ነገር ጌታ ዘይፍጽሞ ነገር አይጅምሮን። ስለዚህ ናይ ምግባ ነገር ተተታሒዝልና ካልእ ምንም ዘገድሰና የልዎን ኢሎም ኣብ ቤተ መቅደስ የእትዎም ጋሪዶም የንጽፎም የኡ ሓደግዋ የኡ ገደፍዋ የኡ የንበርዋ። ስለዚህ ኣብኡ 12 ዓመት ነበረት። ምስ ኣቦኣ ምስ ኣዲኣ 3 ዓመት 15 ዓመት ምስኮና ኣይሁድ ንቕንኣት ኣይዓርፉንና እዛ ቆልዓ እዚኣ ንዓቅመ ሔዋን በፅሐት። ሰብኣይ እውን ተእቱ እንተኮይና ከይድካ ጠይቐልና በልዎ። ዘካርያስ ከዓ ከይዱ እፎ ትፈቅዲ ተንብሪ ወለተ እስራኤል ጓል እስራኤል ምስ መንቲ ክትነብሪ ትደሊ በላ። ኣነ እመቤታችን ከዓ ትሕትና ስለ ዘለዋ ኣነስ ኣቦይ ኣደይ ሓደራ ዝሃቡኻ ንዓኻ ንስኻ ናብ እግዚኣብሔር የመልክተለይ እምበር ኣነ እንታይ ይፈልጥ በለቶ። እሱ ከዓ ከይዱ ናብ እግዚኣብሔር ኣመልከተ። እግዚኣብሔር ከዓ ካብ ይሁዳ ወገን ዝኾኑ ኣንሶም ዝመትዎም ሰባት የለው ንዓኣቶም ከይድካ ናቶም በትሪ ሰብስብ በልዎ። 1985 በትሪ ሰብሰበ ን2015 ዝጎደልዎ አንድም ቦዘይቤ ከምዚ ዝብል ታሪክ እውን ኣሎ። 9999 ንእልፊ ሓደ ዝጎደሎ ኣብ ቤተ መቅደስ ሓደ ሰዓት ናይ ምሸት የእትዩ ክጽልየሉ ሓዲሩ ንጉሆ ናይ ንጉሆ ሓደ ሰዓት የውፅኡ። ኣብ ናይ ዮሴፍ በትሪ ኦ ዮሴፍ ወልደ ዳዊት እቀባ ለማርያም ፍህርትከ ዝብል ተጻሒፉ ተቐሪጹ ተረኸበ። ካልኣይ እውን ረግቢ መጽያ ኣብ ርእሱ ዓለበት ሳልሳይ ዕፃ ነውፅ ኢሎም ዕፃን ተውፅውን ንዓኡ በጽሖ። ከምዚ በዚ በለ በዚ 3 ምስክር በጽሐካ። ስለዚ ኣብ መንፈስ ቅዱስ ረኺብና ክስካብ ንቕበለካ ሓልዋ ኢሎም ሃበዎ። እሱ ከዓ ኣነ ደቂ የለውኒ ቆልዑ የለውኒ ከመይ ገይረ ምስ ቆልዓስ ተጓየ ይኽእል ዲ ኣነ ሽማግሌ እየ በሎም። ዋ እምቢ እንተኢልካ ደኣ ናዳብ ኣብ ዩድ ዝረኸቦ መቅሰፍቲ ክረኽበካ እንድዩ ከመይ ገይሩ በልዎ። እሱ ከዓ ፈሪሑ ሒዝዋ ኸደ። ድጉሪ ነዊት ዕርፊ ጸሪቡ ሸይጡ ለዊጡ ይምገብ ነበረ። ንዓ ኣብ ቤት ኣንቢሩ ኣይወዓለን ኣይሓደረን። ዕለቱ ድጉሪኡ ነዊኡ ዕርፊኡ ሒዙ ኸደ ናብ ዕዳጋ። ኣብቲ ዕዳጋ ከዓ ኣይሽየጥን ኢሉ ኣይሽወጥን ኢሉ ኣይሽየጥን ኢሉ ወጸኒሑ 3 ወርሒ ጸኒሑ እንተተመለሰ እመቤታ ድንግል እግዝእትነ ማርያም ብግብሪ ኣምላኻዊ ጸኒሳ ረኸባ። ዮሃንስ ዝበሃል ጓደኛ ነበሮ። ከመይ ነይሩ መንገዲ ከመይ ቀኒኻ ክብሎ ናብ ገዝኡ መጽአ። ተጫዊቶም ክፈላለዩ ከለዉ
እዛ ቆልዓ ጸኒሳላ አባኻ ወይስ አብ ካልእ ሰብ በሎ ብምንታይ ፈሊጡ እንተበልና ፈላስፋ ስለ ዝነበረ አንድም ጽንሲ 3 ወርሒ ምስ ኮኖ ጡት ይሓርር ከንፈር ስለ ዝጽልም አነሲስ እንኳን ናይ ግብሪ ናይ ሓልዮ ናይ ሓሳቡን ሓሲበዮ አይፈልጥን ጸኒሳላና እስኪ አይትኻ ጠይቃ በሎ አይቱ ወለተ እስራኤል መኑ ቀረጸ አክናፈ ድንግልናኪ ወእምሃበ መኑ ጸነስኪ እስኩ አጠይቅኒ በላ አይ ብግብረ መንፈስ ቅዱስ እዩ ብናይ መንፈስ ቅዱስ ስራሕ እዩ በለቶ ዋናይ መንፈስ ቅዱስ ስራሕ ከመይ ይኸውን በላ አይ አብ ደግኦም ወዲቁ ዝነብር ናይ ሙዝ ጉንዲ ነበረ እሷም ጽያ ለምሊሙ ፍሬ የፍሪዩ አርአየቶ ከምዚ ዝገብር መን እዩ በለቶ ዋ ከምዚ ዝገብርማ ጎይታ እዩ በላዋ ከምዚ ዝገብር ጎይታ ብህቱም ድንግልና ተጸኒሱ ብህቱም ድንግልና መውላድ ይስዓኖ ኢልካዲ ኢላ በዚ የረድአቶ እግዝእትነ ማርያምና ዮሴፍ ከምዚሎም እናሃለው አይሁድ ብዝቀጸርዎ መዓልቲ በጽሐ እታ ዝሃብናካ ቆልዓ ሒዝካያን ዓበልዎ እሱ ከዓ ሒዘያን ተኸድኩ ብዝሙት ጸኒሳ ኢሎም ብድንጋይ ወጊሮም ብድንጋይ ቀጥቂጦም ሓዊ ከቃጽርዋ እዮም ገዲፍያን ተኸድኩ ንዓይ ከቃጽሩኒ ብድንጋይ ክቀጥቅጡኒ እዮም ኢሉ እናተጨነቀ ሒዘያ እንተጠፋእኹን ዝገበሮ ከፈልጥ ሒዝዋ ጠፈአ ክብሉን እዮም እናበለ እናተጨነቀ እናሃለወ መልአኩ ቅዱስ ገብርኤል መጽኡ ሽግር ግድ የለን ሒዝካ ውፃ እበልዎ ሒዝዋ ወደንገጸ ዮሴፍ ወደንገጸ ዮሴፍ ወድቀ ውስተ ጽኑ መዋግደ ህሊና ከንዝብል ሒዝካያ ውፃ እበልዎ ሒዝዋ ወፅአ እቶም ሰባት ከዓ እዛ ብላቴና ብዝሙት ስለ ዝጸነሰት ማየ ዘለፋ ትስተየልና በሉ ማየ ዘለፋ ዝበሃል ብዝሙት ንዝህፀንስቱ ንዝጸንሳ ደቂ አንስትዮ ሰንጢቆ ዝድብሪ እዩ ዝቀትል እዩ አይ እዚውን አይቀረን የስተይዋ ምስተየት ግብተ በርሃ ገጻ ምስብኢተ እደ እምብርሃነ ፀሐይ ይብል ገጻ ካብ ፀሐይ 7 ኢድ የብርሃ አይ እዛ ብላቴና ብዘይ ስርሓ ስለ ዝሓመናያ ኢሎም ናታቶም ንዓሂቡ ጸርሃት በለ ሓደውን ካህናት ዕለት ዘመስግንዋ ስለ ዝኾነ ናታቶም ይሁን ዓጸርሃ አለ አንድም ካህናት ዕለት ኦ ድንግል አኮ ዘተፍህርቺ ለተቃርዎ አላ ኦ ድንግል አኮ ዘተፍህርቺ ለዮሴፍ ለተቃርዎ ከመይ እቀብኪ ንጹሃ እናበሉ ዘመስግንዋ ስለ ዝኾኑ ጸርሃት በለ ዘይከአል አምላኽ ከአልኪ ዘይወሰን አምላኽን ወሰንኪ ምንም እንተኾነ ዝጾረ ዘየሎ ይበዝህ ውዳሴኪ ኦ ምልእተ ጸጋ በኩሉ ክብር ብኽብረ ጸጋ ዝተመላእኺ ክብሪ ዝተመላእኺ ብናይ ወሊድ ጊዜ ዝተዋሃበኪ ክብሪ ብዙሕ እዩ ንስኺ ናይ ኣብ አካላዊ ቃለ ማሕደሪ አዳራሽ ኮንኪ አንቲ ውእቱ መንጦላዕ ስፍት እንተ ታስተጋብኦም ለማይናን ህዝበ ክርስቲያን አንቲ ውእቱ መንጦላዕት ስፍት እንተ ታስተጋብኦም ለማይምናን ህዝበ ክርስቲያን እንስሳት አራዊት አእዋፍ ተሳኢሎማ 3 ጊዜ ወሪዳ 3 ጊዜ ክትወጽእ ጴጥሮስ ብናይሰ ኢዮጴ ዝረአያ ሰፋሕ መጋረጃ ንስኺ እኺ ጴጥሮስ ጠሚወና ሃለወ ቅዱሳን ብዘይ ስራሕ መቐማጥ አይፈትውን ናብ ጸሎት ቦታ ወጽአ ድንቅ ሐሳብ ጽቡቅ ነገር መጽኦ እሁዝ በአርባዕቱ ጽነፊሃ ይብል በአርባዕቱ ወገን ዝተተሐዘት ገፋሕ መጋረጃ ሰፋሕ መጋረጃ እንስሳት አራዊት አእዋፍ ተሳኢሎማ ረአየ ጠሚዎ ስለ ዝነበረ መልአኩ ባጽባይቱ ናፍቲ መፍለስ እናመልከተ ኦ ጴጥሮስ ታንስ ህርድ ወብላ እናበለ የርእዮ እሱ ከዓ አንሰ ጉሙራ ዘኢኮነ አንሰ ኢበላይኩ ጉሙራ ዘኢኮነ ንጹሃ እናበለ ይምልሰሉ እቲ መልአክ ባጽባይቱ ናፍቲ መፍለስ እናራያ ተንስ ጴጥሮስ ህርድ ወብላ ማለቱ አህዛብ አስተምህር ክብለ ከሎ እዩ ጴጥሮስ ከዓ አንሰ ኢበላይኩ ጉሙራ ዘኢኮነ ንጹሃ ማለቱ አያምህርን እንቲብል እዩ ዘአስተናጽሃ እግዚአብሔር አንተ ኢታስተራኩስ ጎይታ አምህር እንተበለካስ አያምህርን ትብል አምህርን በር ክብሎ ከሎ እዩ ጎይታ አምህር እንተበለካስ አያምህርን ትብል አምህር እንበር ክብሎ ከሎ እዩ
አምህር እምበር ክብሎ ከሎ እዩ ካብዚ እዚ ምሳሌ እዩ ገፋሕ ሰፋሕ መጋረጃ ናይ እመቤታችን ካብ ላዕሊ ክትወርድ ምርአዩ እግዝእትነ ማርያም ነበረት እምቅድመ ዓለም በህሊና አምላክ ይብላ በአርባዕቲኡ ወገን ተታሒዛ ምርአዩ እመቤታችን ከዓ ዝተመሃረ ልብ ዝገበረ ዝተመሃረ ዝአመነ ኩሉ ሰአሊ ለነ ቅድስ ከይበላ ዝውዕል ዝሓድር የሎን እንስሳት ናይ ምእመናነ እስራኤል ስእሊ እንስሳት ናይ ምእመናነ እስራኤል ምሳሌ ስእሊ አራዊት ናይ ምእመናነ አሕዛብ ምሳሌ ስዕሊ አዕዋፍ ናይ ካህናት ናይ ነቢያት ናይ ካህናት ምሳሌ በአርባዕቲ ወገን እነዚኦም ኩሉ ሰብስባ ከተአርግ ምርአዩ በእመቤታችን በድንግል ማርያም በእግዝእትነ ማርያም ዝአመነ ከዓ ናብ ሰማይ መንግስተ ሰማያት ስለዝአቱ አንድም ሰፋሕ መጋረጃ ናይ ወንጌል ምሳሌ ነዚኦም በአርባዕቲኡ ማዕዘን ተታሒዛ ምርአዩ ወንጌል በአርባዕቲኡ ማዕዘን ስለትስበኽ ስለትንገር ነዚ ሁሉ ሰብስባ ክትአርግ ምርአዩ በወንጌል ዝአመነ ዝተማሃረ ከዓ ገነት መንግስተ ሰማያት ስለዝአቱ አንድም ናይ ቀዳሞት ኦሪታውያን ናይ ቀዳሞት ቤተ ወንጌል ምሳሌ ናይ ቀዳሞት ኦሪታውያን ሓደ ገጽ ሓደ አምላኽ ክብሉ ሓደ በሮም ሓደ መጋረጃኦም ነበረ ንሕና ግን በአካል ሰለስተ በመለኮት ሓደ ክንብል ሰለስተ በርና ሓደ መጋረጃና እዩ ወትምህሮሙ ሰጊደ ለስሉስ ማህያዊ ንስላሴ ስግደት እተምህርሎም ማለት ንስላሴ ስግደት እተምህርሎም ማለት ንታ መጋረጃ እንታይዎም ሰለስተ ጊዜ ወፂያ ሰለስተ ጊዜ ናይ ምውራዳ ናይ ሰለስትነት ዓለባአ መጋረጃ ናይ ሓድነት ምሳሌ ንእመቤታችን እንታይዎም ከዓ ሰለስትነት ሓድነት ዝተፈለጠ ጌታ ከዓ እመቤታችን ምስተወለደ እዩ አንቲ ውእቱ ዘጾርኪ አንደ እሳት ዘርእየ ሙሴ ዝረአዮ ናይ እሳት ዓምዲ ዝተሸከምኪ ንስኺ ኢኺ ዘውእቱ ወልደ እግዚአብሔር መጻ ወሃደረ ውስተ ከርስኪ ወልደ እግዚአብሔር ዝበልዎ ተርጎሞ 9 ወርሒን 5 መዓልቲን ኣብ ማህፀንኪ ዝሓደረ እግዚአብሔር ጎይታ እዩ ኮንኪ ታወቶ ለፈጣሪ ሰማያት ወምድር ሰማይና ምድሪ ንዝፈጠረን አምላኽ መሕደሪኡ ኮንኪ 9 መዓልትን 9 ወርሕን 5 መዓልትን ኣብ ማህፀንኪ ተሸከምክዮ ሰማይና ምድሪ ዘይጾርዎ ዘይውስንዎ አምላኽ ዝወሰንኪ ንስኺ ዝተኣመንኪ ዝተመስገንኪ ኢኺ ካብ ምድሪ ናብ ሰማይ ንምድያብ መሳልል ኮንኪ ብመሳልል ካብ ታሕቲ ንላዕሊ ካብ ላዕሊ ንታሕቲ ይመላለስሉ በእመቤታችን ከዓ ልዑል ስጋ ትሑት መለኮት ትሑት ስጋ ልዑል መለኮት ስለ ዝኾና ኮይንዋ እዩ ብርሃኒኪ የዓቢ እምብርሃነ ፀሃይ ብርሃን ወድኺ ካብ ብርሃነ ፀሃይ ብሉፅ እዩ እዚስ ዘይሓዞ እዩ ኮከብ ብሩህ ኢሉ የምፅኦ እዩ ኢሉ ንስኺ ክብርኺ ካብ ብርሃነ ፀሃይ ንላዕሊ እዩ እመቤታችን ብርሃነ ፀሃይ እስካብ ዘይመስገነሉ ስለትምስገን አንቲ ውእቱ ምስራቅ ዘወፃ እምኔኪ ዘነጸርዎ ቅዱሳን ኮከብ ብሩህ ዘነጸርዎ ቅዱሳን ኮከብ ብሩህ ቅዱሳን ጽኑዓን ሰብአ ሰገል እንቲብል እዩ ወሪእኩ ረሲዓነ እንዘይወርዱ ውስተ መቃብር ቅዱስ ከም ዝብል ጽኑዓን ሰብአ ሰገል ኮከብ ዝበጸሉ ምስራቅ ዝረአይዎ ንስኺ ኢኺ አንድም ቅዱሳን ሐዋርያት ኮከብ ዝበጸሉ ምስራቅ ብፍጹም ታጓስ ደስታ ኮከብ ዝበጸሉ ምስራቅ ዝረአይዎ ንስኺ ቅዱሳን ሓዚ ዝተመቸወ ዘፈትሃ ላዕለ ሔዋን ትለድ በጻዕር ወህማም ሔዋን በህማም ለዲ ወውሊደች ይኩን ምግባእኪ ዝብል ቃል ሰምዕ ዝብል ናይ ሓዘን ቃል ሰምዐት አንቲሰ ማርያም ሰማይኪ ዘይተፈሲኦም ተጸጋ እግዝእትነ ማርያም አዴና ንስኺ ግን ተፈሲ ፍስሕት ኦ ምልእተ ጸጋ ዝብል ናይ ተሓጓስ ቃል ሰማዕኺ አንድም
አንድም በዘፈትሐ ላዕለ ሔዋን ትለድ በጻዕር ወሕማም ሔዋን በሕማም ለዲ ወወሊደች ይኩን ምግባእኪ ዝብል ናይ ሓዘን ቃል ሰሚዓ ናይ ሞት ምክንያት ዝኸውን ቃኤል ረብኣ ወለደት። እመቤታችን ግን ተፈሲፍስ አንድም አንቲሰ ማርያም ሰማይሽ ዘይብል ተፈሲ ፍስሕት ኦምል ተጸጋ እመቤታችን እግዝእትነ ማርያም አዴና ንስኺ ግን ተፈሲ ፍስሕት ኦምል ተጸጋ ዝብል ናይ ደስታ ቃል ናይ ተሓጓስ ቃል ሰሚዕኺ ናይ ዓለማት ኩሉ ንጉስ ዝኾነ ጎይታ ክርስቶስ ወለድክልና መጺኡ ካብ ኃጢአት የድሓነና መሐሪ መፍቀሪ ሰብ እዩ። እግዝእትነ ማርያም ሕዚውን ቅዱስ ገብርኤል ቡሩክት አንቲ እማን ሲሉ ከምዘመስገነኪ ወቡሩክ ፍሬ ከርስኪ ንሕናውን ወቡሩክ ፍሬ ከርስኪ እናበልና ነመስግነኪ። አንድም መልአኩ ቅዱስ ገብርኤል ቡሩክት አንቲ ማርያም ወቡሩክ ፍሬ ከርስኪ ኢሉ ከምዘመስገነኪ ተፈስሒ ኦ ምልእተ ጸጋ እግዚአብሔር ምስሌኪ ንሕናውን ተፈስሒ ኦ ምልእተ ጸጋ እግዚአብሔር ምስሌኪ እናበልና ነመስግነኪ። ሰአሊ ለነ ቅድስት ከከው ብሩህ ከኮከብ ብሩህ ካብ ዝበሃል ወድኺ ንጽህቲ ብድንግልና ሽልምቲ ብቅድስና ጸጋኡ ክብሩ ከሓድገልና ለምንልና ምስተዓሉን ፍልጠቱን ኣብ ልቡና ይሕደረልና የሰአልና። ቅድስቲ ኣብዚ ቅድስቲ በለ ንጽህቲ ጽንዕቲ ክብርቲ ፍልይቲ ክብል እዩ። ንጽህቲ በለ ካልኦት ደቂ አንስትዮ ካብ ነቢብ ካብ ገቢር እንተነጽሃ ካብ ሓሳብ ኣይነጽሃን። ንሳ ግን ካብ ገቢር ካብ ነቢብ ካብ ሓሳብ ንጽህቲ እያ። ጽንዕቲ በለ ንጽህቲ እያ። አቀባ ጰራቅሊጦስ እምከርሰ እማ ወኢረኩሰት በምንትኒ እንዘፈጠራ እምጽውር ጽሩየ ገብራ ድንግል በህልና ወድንግል በስጋሃ ከምዝብል ንሳ ጽንዕቲ በለ ካልአት ደቂ አንስትዮ እንተጸንዓ ንግዚኡ እየን። ድሕሪ ጊዜ ምስ ድንግልናን ምንባር ኣይከኣለንን። እመቤታችን ግን ብምውላእ ቅድመ ወሊድ ድህረ ወሊድ ጊዜ ወሊድ ጽንዕቲ እያ። ክብርቲ በለ ካልኦት ደቂ አንስትዮ እንተኽበርናየን ጻድቃን ሰማዕታት ስለዝወለዱ እሳ ግን እማ አምላክ ወላዲተ አምላክ ኢልና ነኽብራ። ፍልይቲ በለ ድንግልና ምስ አዶነት ምስ ድንግልና አስተኻኺላ አስተሓባቢራ ትርከብ ካልእ ሰበይቲ የላን። አይኑአ እንተኮይኑ ለምንልና አልፋውአ አይኑአ እንተኮይኑ ፍልጠቱን ምስተዓሉ ናብ ልቡና ይሕድርልና ሰአልና። አልፋውአ እንተኮይኑ ከዓ ለምንልና ማለት እዩ። እዚ ልመናስ ሕዚስ እንኳን ባባኣ ብኻልኣት እንኳን ልመና የብልዎምን ኢሉ ብናይ ቀደም ልመናኣት እተምሕር ስለዝኾነት ጻድቃንኒ ረክቡ ብኣሃቲ ዕለት ዝሃሰሱ ስእለተ ልቦሙ ከም ዝብል